ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መሳርሒ ሙዚቃ ክኸውን እዩ። ሓንቲ ካብ ያታውያን ወይ ድማ መሳርሒታት ሙዚቃ ሃገርና ክንድህስስ ኢና። ናብ ሻምብቆ። ጋሻና ሓደ ካብቶም ኣወሃሃድትን ወደብትን ተፃወትን ሙዚቃ እዩ። ሮቤል ተስፋይ ከዓ ይበሃል። ሮቤል ተስፋይ ብዘይካ ናይ ተነፋሕቲ መሳርያ ሙዚቃ ዝተፈላለየ መሳርያ ሙዚቃ እዩ ዝፃወት። ክሳብ ሽዱሽተ ከዓ እዩ ድሃርም ማለት እዩ። ከም ክራር፣ ቤስ ክራር፣ በገና፣ ሳክስፎን፣ ፍሉትን ወይ ድማ እዚ ሻምብቆን ድማ ይፃወት። መብዛሕትኡ እዋን ግን ኣብታ ሻምብቆ ኣርቃይ እዩ ዘተኩር። ሻምብቆ ኣርቃይ ምስተን ካልኦት ዕንዱርን ካልኦን እንታይ ይፈላለያ? ምስተን ክላሪነትን ፍሉትን ከ ዘመሳስላ እንታይ ኣለዋ? ብዓቢኡ ኣብ ኣፀዋውታኣ፣ ኣብ ኣቀናብርኣ፣ ኣብ ቃናኣ ናታን ፍሉይነትን ማእከል ዝገበረ ክነዕልል ኢና። ምክታልኩም ዕድም። ምናልባት ሮቤል ኣብዚ ከም ሎሚ ከም ናይ ኣርቃይ ኣምፅአካ እምበር፣ ንስኻ ሓደ ካብቶም ነዊሕ ዓመታት ዝተምሃሩ ሙዚቃ፣ ኣብ ሙዚቃ ከዓ ዝተፈላለየ ምቅንባራት ትፃወት፣ ብዝተፈላለየ ማለት እዩ። ብዓቢኡ እዛ ኣርቃይ ከዓ ሓደ ካብቶም ወደብቲ ኮንካ ኣብ ፌስቲቫል ኣዝዩ ፅቡቕ መደብ ምቕራብኩምን ፍሉይነቱ ከዓ ዝተረኣየሉን እዩ ነይሩ እሞ፣ በቲ ናይ መወዳእታ መድረኽ ስራሕኩም ክንፍልም፣ ኣብ ፌስቲቫል 2024 ዘቕረብኩሞ ናይ ኦርኬስትራ ከመይ ነይሩ? ኣወዳድባኹም እንታይ ይመስል ነይሩ? እቲ ንምርኢት ዘቕረብኩሞ ቅድሚ ሕጂ ካብ ዝነበረ ከ እንታይ ዝፈልዮ ነይሩ? ኦኬ። መጀመርታ ኣብ 2024 ዝሰራሕናዮ ናይ ቲም ወርክ ወይ ናይ ሓባር ስራሕ እዩ ነይሩ። ሕጂ እቲ ስራሕ ዳርጋ ቁሩብ ግዜ ሓፂርና ነይሩ ክኸውን ይኽእል እዩ። ግን ዳርጋ እቲ ድሌት ዋላ እቲ ቁሩብ ንውሕ ዝበለ ግዜ ስለ ዝሰራሕና ከዓ ከምዚ ዝረኣኻዮ ካብ ሰብ ፅቡቕ ተቐባልነት ረኺቡ ማለት እዩ። ቅድሚ ሕጂ እውን ከምኡ ብዙሕ ስራሓት ሰሪሕና ኢና። ብዝያዳ ግን እዛ ናይ ሎሚ ዓመት ናይ ውሽጥን ናይ ደገን ብዝተፈላለየ ስኬል ዘለዎ ስራሕ ኢና ሰሪሕና። ዋላ በቶም ደያኑ ድዩ፣ ዋላ በቶም ሓለፍትና፣ ዋላ በቶም መማህርትና፣ መሳርሕትና ብጣዕሚ ፅቡቕ ስራሕ ስለ ዝሰራሕና ዕዉት ስራሕ ነይሩ ማለት እዩ። እንታይ እንታይ ኣቕሪብኩም ኣብኡ? ምናልባት ሕጂ ንዕላል ክኾነና። ኦኬ፣ ሕጂ እቲ መጀመርታ በቲ ናይ ዓድና ኢና ጀሚርና። ብድሕሪኡ ናይ ሂንዲ፣ ዝተፈላለየ ናይ በዓል ናይ ማእከላይ ምብራቕ። ማእከላይ ምብራቕ። ከምኡ እውን በቃ ናይ ቀደም ቅድሚ 70 ዓመት ገለመለ ዝነበረ ሜሎዲታት ንዑ መሓይሽና ሪሚክስ ጌርና። ከተምፅኦ ከለኻ ከዓ ሪሚክስ ጌርካ ወይ ልክዕ ነቲ ደለዎ ክትደግሞ ኣለካ ወይ ከዓ ካብኡ ንላዕሊ ክኸውን ኣለዎ። ሓሚቑ ተባሂሉ ግን ነቲ ደለዎስ ክተምፅኦ ኣለካ። ምስ ኣምፀናዮ ከዓ ሰብ ብጣዕሚ ፈትይዎ ማለት እዩ። ብዝያዳ ከዓ ኣብኡ ተኪርና ንሰርሕ ኣለና። እወ፣ ናይ ክንደይ ሰዓት መደብ ነይርኩም? ብድሕሪኡ እውን ኣብ ሲነማ ሮማ ቀፂልኩም ነይርኩም? ኩሉ ሙሉ እቲ መደብ እኮ ዳርጋ ናይ ከባቢ 2 ሰዓትን ፈረቓን ይኸውን እዩ። እቲ ግዜ ንውሕ ዝበለ፣ እቲ ፕሮቫ ከዓ ብጣዕሚ ነዊሕ ኣድካምን እዩ ነይሩ። ማለት ንጎ ምሉእ መዓልቲ ውዒልካ ምሸት ክሳብ ሰዓት ለይቲ እውን ክሳብ ሰዓት 1 ክሳብ ሰዓት 4 ናይ ለይቲ ብዘይ ዕረፍቲ ንሰርሓሉ ግዜ ነይሩ ማለት እዩ። እቲ ድሌት ስለ ዘሎ እምበር ምስታ ዓባይ ጉጅለ ሰሪሕካ መሊስካ ናትካ ናይ በይንኻ ኢንስትሩመንት ጥራይ ክሰርሕ ቁሩብ ክብድ ይብል እዩ። ማለት ኣርት ከምቲ ትፈልጦ ቁሩብ ናፅነት ትደሊ። ርእስኻስ ፍሬሽ ኮንካ ትሰርሖ ኣለካ። ግን እቲ ግዜ ስለ ዝኣኸለና እቲ ሰዓታት ከዓ ደያኑ ድሃቡኻ ሰዓታት ከዓ ብልክዕ ኣብኣ ጀሚርካ ኣብኣ ክትውዳእ ኣለካ። ምጅማር ምውዳእን ጥራይ ከዓ ዘይኮነ እቲ ሒዝካዮ ትመፅእ ስራሕ ብቑዕ ክኸውን ኣለዎ። ኩሉ ክትሕልዎ ኣለካ። ተገዲስና ከም ዝብለካ ዘለኹ ብዘይ ዕረፍቲ ፕሮቫ ስለ ዝነበረ ልምምድ። እዎ፣ ድኻምና ድሕሪ ስራሕና ምስ ወዳእና ነዕርፍ ዳርጋ ዝዓይነት እዩ ነይሩ። ሰሪሕና ወዲእና ማለት እዩ። ሕራይ፣ ብጣዕሚ ኸዓ ክንደይ ነይርኩም? ካበይ ካበይ ኢኹም ከ ተኣኻኺብኩም? ከባቢ ብሓባር እኮ ዳርጋ ልዕሊ 120 ሰብ ገለ ንኸውን ኢና። 120 ሰብ ብውሕድ ማለት እዩ። እቲ ገምጋም ሽሩ ኮይኑ ይፍለጥኮን ግን ካብዚ ድበልኩኻ ካብ ዝተፈላለዩ ቦታታት እቶም ዓቕሚ ኣለዎም ዝበሃሉ ከም ስርዓት ሪሰርች ገይሮም ደልዮም እዮም ደልዮም ፀዊዖም እዮም ኣምፂኦሞም። ብጣዕሚ ከዓ ብቕዓት ኣለዎም፣ ንፋዓት ናይ ብሓቂ። ኩሎም ሓዊ ሓዊ እዮም ዝጨኑ። ብጣዕሚ ኣብቲ ስራሕ ተመላሊእኻ ቲምወርክ ትሰርሖ ስራሕ ከዓ ብዝያዳ ብሉፅ ስራሕ እዩ ድኸውን። ከምዚ ዝረኣኻዮ ተተኸታቲልካዮ ብጣዕሚ ፅቡቕ ስራሕ እዩ ነይሩ። ናተይ ጥራይ ኣይኮነን፣ ናይ ሓባር ስራሕ እዩ። ብጣዕሚ ፅቡቕ ስራሕ ነይሩ ናይ ብሓቂ። ፅቡቕ። እቲ ፍሉይ ናይ ሻምብቆ ኣርቃይሲ ናይ ገዛእ ርእሳ መቐረት ዘለዋ እያ። ብባህልና ብዙሕ ግዜ እያ ትዝውተር፣ ብልምዲ እውን ጥንታዊት ምዃና እዩ ዝግለጽ። መብዛሕትኡ እዋን እቲ ዜማ ምስ ቁርቋር፣ ምስ ኣስተንትኖ፣ ምስ ገዛእ ርእስኻ ምብህሃል፣ ኪንኡ እውን ናብ ዘለኻዮ ኩነታት እውን ናብ ምግላጽ ዝውትርቲ ምንባራ እዩ ታሪኽ ዝነግረና። ኣብ ናህና እውን ተመጺኻ እውን ከምኡ እዩ ነይሩ። እስከ ሻምብቆ ኣርቃይ ምስ ካልኦት ዘመሳስላ እንታይ እዩ? ሕጂ ሻምብቆ ኣርቃይ ምስ ካልኦት ደመሳስላ እቲ ዓሌት ናይ ተነፋሕቲ መሳርሒ ብሎዊንግ ኢንስትሩመንት ይበሃል፣ ትንፋሕ ምዃና ማለት እዩ። እቲ ካልኣይ ከዓ ከም ብሓፂሩስ ናታ ሕብሪ ኣለዋ። እቲ ድምፂ ናታ ፍሉይ። ወላ ኣብዚ ሕጂ በፂሕና ዘለና ግዜ ከምኡ ዓይነት ትራክ ክትረክብ ኣይትኽእልን ኢኻ። ወላ ምዕባለ ብጣዕሚ ፅቡቕ ምዕባለ ወላ ይሃሉ፣ ኣብዚ ኸድካ ኸድካ ግን ከምኡ ትራክ ኣይትረክብን ኢኻ። እቲ ትራክ እቲ ከዓ ፍሉይ ትራክ እዩ ማለት ኣሎ እንድዩ፣ ግን ብዝያዳ ኣገዳሲ ትራክ እዩ ማለት ኣብ ትሰርሓሉ ግዜ እሳ ኣውፂኻ ትሰርሓሉን ኩሉ ሰሪሕኻ ንዓ ኣብ ላዕሊ ክትእትዋ ከለኻ ደሎ ፍልልይ ሽዑ እዩ ዝርዳእካ። ኩሉ እዩ ዝቕይሮ እቲ ሓይሊ ናይ ትራክ። ወላ ኣብ ላይፍ ክንሰርሕ ከለና እውን እቲ ሰብ እቲ ናትና ጥራይ ደይኮነስኒ ወላ እቶም ካብ ደገ ድመፁ ኣጋይሽ ፍሉይ ዓይነት ትራክ ምዃኑ ይነግሩኻ። ወላ ክትሰርሑ ትደልዩ ዲኹም ኢሎም ይውከሱኻ እዮም። ብዙሕ ምሻሎ ይነግሩኻ እዮም። ብሓፂሩ እቲ ብልጫታት ሲ ማዕረ ክንደይ እቲ ናታ ሓይሊ ካብቶም ተዓዘብቲ ትረኽቦ ኢኻ። ተፅንዕዋ ዶ ምስ ታሪክ ናትና? እዎ፣ ኣነ ሕጂ ብዓቕሚ ኣብ እዘን ሰለስተ ዞባ በፂሐ ኣለኹ። ሰለስተ ዞባ ክብለካ ከለኹ ኣብ ኣስመራ ዞባ ማእኸል፣ ዞባ ደቡብ ኣብ መንደፈራ፣ ኣብ ዞባ ዓንሰባ ኸ ኣብ ከረን ማለት እዩ። ስራሕ እዩ ድሓትት። ሪሰርች ክትገብር ትኾንካ መጀመርታ ካብ ሓደ ክትብገስ ኣለካ። ዓዲ ዓዲ እንዳበፃሕካ ካበይ ጀሚራ ወይ እንታይ ዓይነት ኣተሃራርማ እዮም ዝፃወቱ ነይሮም፣ ወላ እቲ ንባዕሉ እቲ ዕንጨይቲ እውን እንታይ ዓይነት ዕንጨይቲ እዩ ይፈላለይ። ካብ መሬት ናብ መሬት እውን ትደብቅሎ ዕንጨይቲ ይፈላለይ። እዎ፣ ገሊኡ ብጣዕሚ ድሕጉሰካ ኣሎ፣ ገሊኡ ከዓ ድፈኩሰካ ኣሎ። ከምዚ ኣብ ምንታይ ትፍልልዩ ተይልካ ንኸ ኣብቲ ድምፂ ምምላስ ማለት እዩ። ብጣዕሚ ገሊኡ በቃ እቲ ድምፂ ፅቡቅ ገይሩ ይድመልሰልካ። ወላ እውን ነዊሕ ግዜ ክኸይደካ ይኽእል እዩ። ከምዚ ድብለካ ዘለኹ ግን ፅቡቅ ጌርካ ሪሰርች ንክትገብር ኣብ ሽዱሽተ ዞባታት ቁሩብ ዓቕሚ ይሓተካ። ማለት በዚ ኣጋጣሚ እዚ ኸ ዓቕሚ ናይቶም ኣብ ውሽጥን ኣብ ደገን ዘለዉ ኣይፈለየና ማለት እዩ። ሪሰርች ክንገብር ካብዚ ድመፅእ ዘሎ ግዜ ክንፍትን ኢና። ፅቡቅ። ኣብ ዕላላት ብዙሕ ግዜ ንረኽቦ እንታይ ነይሩ መስለካ? ሻምብቆ ዋላ ሓንቲ ትኹን ሓደ መፂኡ ዝሃረማን ካልእ ክደግማ ከሎ ሓንቲ ሜሎድን ኣይራኸብን እዩ ዝበሃል። እንታይ እዩ እቲ ምስጢር? እቲ ምስጢር እኳ ከምዚ ትብሎ ዘለኻ ቶን ዝበሃል ኣሎ። ማለት ሲ ቃና። ደሃይ። እወ፣ እቲ ደሃይ ሕጂ ናይ ነፍሲ ወከፍ ሰብ እፈላለይ። ሕጂ ኣነ ክሃርማ ከለኹ ንስኻ ክትሃርማ ከለኻ ወይ ኣነ ክፃወታ ከለኹ ንስኻ ክትፃወታ ከለኻ እቲ ናይ ተፈጥሮ ናይ ንዋህቦ ኣሎ ናይ ተውህቦ። ኣብኡ ሕጂ ካብ 10 ሰብ ሓደ ብሉፅ ትረክብ ማለት እዩ። ካብቶም 10 ሰብ ከዓ ሓደ ደሓመቐ ድምፂ ትረክብ ማለት ወላ መቐረታ ከማን ከም ትጠፍእ ጠቕላላ ወይ ፈራስ ጥዕይቲ ከላ ከም ፈራስ ኮይና ትስማዓካ። ሕጂ እዚ ትብሎ ዘለኻ እቲ ቃና እዩ ማለት እዩ። እቲ ቃና ሕጂ ካብ ሰብ ናብ ሰብ እፈላለይ። ሓደ ብጣዕሚ ፅቡቕ ቶን ቃና ዘለዎ ከውፅእ ይኽእል፣ ሓደ ከዓ ከምዚ ትብሎ ዘለኻ ከዓ ደይዕግበካ ድምፂ ትሰምዕ ማለት እዩ። እዚ ከዓ ቀንዲ ናይ ሻምብቆ ነገር እንታይ ሕጂ ከምዚ ድብለካ ዘለኹ እቲ ሪሰርች ምግባር ኣብዚ ይጠቕመካ። ግዜ ሂብና ማለት ኣነ ካብታ ትጅምራ ክሳብ ሕጂ ማለት እዩ ድመሃረኒ ሰብ የለን። ከምዚ ፍትን ፍትን እሞ ብሉፅ ነገር ትረክብ። ተስፋ ከይቆረፅካ ግን ክትፍትን ኣለካ። ብጣዕሚ ኣብቲ መጀመርታ ተስፋ ትቆርፀካ እያ። ማለት ኣብ ዓለም ንምሉእ ደሎ ሜጀራት ሲ እተን ውሱናት ዝበሃላ 12 ሜጀር ኣለዋ፣ ክሮማቲክ ስኬል ማለት እዩ። ሕጂ ዘን ክሮማቲክ ስኬል ኣብቲ ዘመናዊ መሳርሒ ኣሎ። እንታይ ይፈላለ ተይልካኒ ኣብ ሓፊስ፣ ማእከላይ፣ ቀጢን ማለት እዩ። ኣብዚ ተመፂና ግን ከምታ ደላታ ካብ ቀደም ዝነበረት ስጋብ ሕጂ ከምኣ ኢላ እያ ደላ። ሕጂ ምስቲ ዘመናዊ ኣትያ ክትሰርሕ ከላ እቲ ስኬላት ኣብኡ ድረኽቦ፣ እቲ ቃና ኣብኡ ድረኽቦ፣ እቲ ቃታ ኣብኡ ድረኽቦ ንስኻ ክትረኽቦ ኣለካ። 12 ሜጀር ነቲ ዝመፅእ ድምፃዊ ድዩ ወላ ዝተፈላለየ ኣብ ክላሲካል ትፃወተሉ ግዜ ምስቲ ናቶም ኣቲኻ ክትፃወት ኣለካ። ነቲ ድምፃዊ ኣብቲ ናተይ እቶ ኣይትብሎን ኢኻ። ካብዘን 12 ሜጀር ሓንቲ ሜጀር መሪፁ ምስ ኣተወ ኣብቲ ናቱ ግድን ክትኣቱ ኣለካ። ሕጂ እዛ ዝብለካ ዘለኹ ሻምብቆ ከዓ ሓንቲ ሜጀር እያ ትፃወት። ሕጂ ኣብ ከምዚ ኣብቲ መጀመርታ ብዙሕ ይሸገረና ነይሩ ማለት እዩ። ብድሕሪኡ ፅዒርና መቸም ፈቲና ትድፈተናዮ ከዓ ናይ ብሓቂ ኣይግድዓና። ይረኣየኒ ኣሎ ክራማትካ ይሰምዕ ነጉሊ ሰማያትካ ጸጋ ስርቢ ይጎስ ዘመንካዩ መንእሰይ ጎጎኻ ክሰልዕ ጽባሕ እናማዕደኻ ክንደይ እዩ ሓሊፉ ብሕፍቲ። ብዙሕ ግዜ መሳርሒ ሙዚቃ ጓሳ እንድያ ትበሃል ነይራ ሻምብቆ ኣርቃይ። ደሓር ከም ኣቶ ብርሃን ኣብ ቅድሚ ማትኣ ምፅኦም ደሓር እውን ንበረኸት ካልኦት እውን ኣብ ክቐርፁላ ጀሚሮም ነይሮም እዮም። ብዓብዩ ግን እንታይ እዩ እቲ እዋን እቲ ቁሩብ ደጋጩ ዝነበረ ኣብ መንጎ ክላሪነትን እዛ ሻምብቆ ኣርቃይን እንታይ የመሳስለን እንታይ ከፈላልየን ከመይ ትጥቀሙለን ንስኹም ክትመሃሩ ከለኹም እውን? እወ ሕጂ ከም ዝድበልኩኻ እቲ ደመሳስሎ ነገር ተነፋሒ ስለ ዝኾነ እዩ። ዓሌቱስ ተነፋሒ እዩ። እቲ ፍልልዩ ከዓ ኣብቲ ሕብሪ ናይቲ ድምፂ ማለት እዩ። ክላርኔት ናታ ድምፂ ኣለዋ፣ ሻምብቆ ከዓ ናታ ድምፂ ኣለዋ ማለት እዩ። ሕጂ ክላርኔት ከምዚ ትብላ ዘለኻ ካብ ሰብ ናብ ሰብ ከምዚ ክንብሎ ፀናሕና እቲ ቃና ቁሩብ እንተጎዲሉ እቲ በዓል ሻምብቆ እታ ክላርኔት ዘመናዊት ስለ ዝኾነት ብተቓንያ እያ ትመፅእ። ዓይነት ሰብ ክኸውን ይኽእል እዩ ቁሩብ ኣብቲ ነፋፍሓ ማለት እዩ። ታራ ኣሎ ክትነፍሕ ከለኻ ልክዕ እቲ ዝግባእ ቶን ክትህባ ኣለካ። ቁፅርታት ኣለዎ ልክዕ ክሃርም ኣለዎ ማለት እዩ። ብሓፂሩስ ብእዝንኻ ኢኻ ትፃወት። እዎ ሕጂ ኣብ ክላርኔት ዘመናዊ ስለ ዝኾነ ብጣዕሚ ዓቕሚ ፈሲስዎ ብዙሕ ነገር ገይሮም ኣብ ከምዚ ደረጃ ኣብፂሖም ኣለዉ። እዎ እዚ ድብለካ ዘለኹ ግን ካብታ ዝነበረታ ስጋዕ ሕጂ ከምኣ ኢላ እያ ደላ ማለት እዩ። ከምኡ ንክትገብር ከዓ ቁሩብ ኮርሳት የድልየካ ማለት እዩ። ማለት ካብቲ ደለናዮ ስኒ እንተተወሰኽና ኣይፅላእን ማለት እዩ። ተማዕብሎ ዝያዳ። እዎ ከመዕብል። እዎ ብዙሕ እዋን ምስ ኣፃብዕቲ ምስ ትንፋስ ብዓብዪ ድማ ምስ ከንፈር እዎ። ክህሉ ኣለዎ። ኣተናፋፍሳ እውን ቀንዲ ተራ ኣለዎ። ብዓብዪ ግን እንታይ እዮም ድብሉ፣ ገለገሊኡ ከተንብብ ከለኻ ምስ ርእሲ እዩ እዮም ድብልዎ። ኣብ ተመስጦ ከይኣተወ ክምስጠካ ኣይክእልን እዩ እዮም ድብልዎ። ማለት ሲ ኣዚኻ ኣብ ስምዒት ከይኣተወ ኣይኣቱን እዮም ድብልዎ። እቲ ካልእ ምናልባት ክጎድል ማለት ኣይኮነን፣ ግን እቲ ኣተናፋፍሳ ብቑዕ ንክትከውን ናይ ሳምቡእ ጉዳይ ኣገዳሲ እዩ። ኣብዚ ከመይ እንታይ ትገብሩ ንኣብነት? ኦኬ፣ ሕጂ እዚ ብዛዕባ ኣተናፍሳ ኣጻብዕቲ ኢድ ዋላ እቲ ኣቃውማ ኣተሃራርማ ብጣዕሚ ተራ ኣለዎ ኣብ ሻምብቆ። በርከስ እተን ካልኦት መሳርሒታት ንብለን ዘለና ወላ ዝኾነ ዘይክእል ሰብ መፂኡ ክነፍሐ ንኽእል እዩ። እዚኣ ግን ምፅ ኢሉ ዝኾነ ሰብ ክነፍሓ ኣይክእልን እዩ። ዋላ እቲ ሙዚቃ ምሁር ድበሃል ዋላ ገለ ድበሃል ክላለይ ኣለዎ መጀመርታ። ምስታ መንፍሒት፣ ምስታ ናይ ኣብ ኣፍካ ትለግብ ብላዕሊ እያ ትህርም። ምስኣ ፕሮቫ ከይገበረ ክለምድ ኣይክእልን እዩ። ድሕሪኡ ነታ መንፍሒት ነታ ድምፂ ወይ ቃና ትገብር ምስ ረኸባ እዩ ናብ ኣጻብዕቲ ክኸይድ ይኽእል ማለት እዩ። እቲ ቃታታት ከመይ ኢሉ ረኽቦ፣ ከመይ ኢሉ ይላመዳ ማለት እዩ። ኣብኡ ይበጽሕ። መጀመርታ ግን እሳታ ትንፋስ ኡፍ ኢልካ እታ ትጨዶ ኢኻ ብሓጺሩ። ንፋስ ጨዲድካ ኢኻ ቶን ተውጽእ። ክትጨዶ ከለኻ ኸኣ ቁሩብ ናይ ርእሲ ስራሕ እዩ ከምዚ ድበልካዮ። ንሕና እኮ ብዙሕ ከመይ ኢለ ክኢለ፣ ከመይ ኢለ እንታይ ይበሃል ገይረ ኣይርደንን እዩ፣ ግን ነቲ ሰብ ብጣዕሚ እያ ተስፋ ተቑርጾ። ክጅምሩ ገለ ደልዩ ገለ ትህቦም ብጣዕሚ ተስፋ ቆሪጾም ዳርጋ ኣይምለስዋን ከማን። ሕጂ ከምዚ ድብለካ ዘለኹ እዩ። እቲ ቀንዲ ሙዚቀኛ ዝበሃል ብሓፈሻ ማለት እዩ ብእዝኑስ ፐርፌክት ክኸውን ኣለዎ። ሙሉእ ኣብ ቅኒት፣ እዎ። ኣብዚ መሳርሒ እዚ ተመጺና ካብ በዓል ሻምብቆ፣ ክራር፣ ቤዝ ክራር፣ ዋጣ፣ በገና፣ ቅኒት ፐርፌክት ክኸውን ኣለዎ። ብጣዕሚ። በርከስ እቲ ካልእ መሳርሒ ዘመናዊ ንብሎ ዘለና ቁኒ እዩ። ብቅኒ ኣየድልየካን እዩ። እቲ ሰብ መጺኡ ምህራም ጥራይ እዩ። ይኽኣላ ይኽኣላ ብዘየገድስ። እዚ ግን ኣብ ግዜ ቁሪ ይጭበጥ፣ ኣብ ግዜ ሙቐት ከኣ ይዝርጋሕ። እቲ ድምፂ ባዕሉ ማለት እዩ። ተራ ስለ ዘለዎ ሕጂ ኣብቲ ግዜ ቁሪ ዝኾነ ንኣብነት ኣብ ኦፕን ኤርያ ኣብ ክፉት ቦታ ማለት እዩ፣ ኣብ ስቴጅ ትሰርሓሉ ሙቐት እንተልዩ እቲ መሳርሒ የሸግረካ ብጣዕሚ። ሕጂ እንተገደደ እዞም ንሕና ተነፋሕቲ መሳርሕቲ ንበሃል ኣብቲ ናቶም ኣቲናስ ክንሃርም ኣለና። ሕጂ ኣነ ካብ ምሒር ከምዚ ማለት እዩ፣ ካብ ምሒር ልምምድ ክኸውን ይኽእል ወይ ገለ በቲ ዓቕሚ ዝፈተንኮ ብኣፈይ ሜጀር ይውስኽ ማለት እዩ። ይውስኽ። ብኣፈይ ከዓ ሜጀር ይጎድል። በቲ ንፋስ እዩ። በቲ ጨዲደ ደውፅኦ እሰምዖ ምሽ ሰሚዐ ነቲ ሙዚቃ ብንፋስ ብእዝኒ ይፃወት ማለት እዩ። ካብ ንእስነተይ ድሌት ነይርኒ። ብጣዕሚ ብዙሕ ድሌት ነይርኒ ማለት እዩ። ዳርጋ ግዜ ብልክዕ ኣይክዝክሮን እኽእል፣ ግን 2008 ገለ ኸውን ንእሽተይ ዳርጋ ከለኹ ምስ መምህር ፍስሃየ ኣረጋይ ጀሚረ ማለት እዩ። ሕጂ ምስ ጀመርኩዋ፣ እታ መጀመርታ ዝጀመርኩዋ መሳርሒት ኪቦርድ ኦርጋን እያ ነይራ ማለት እዩ። ብኣኣ ተማሂረ ካልኣይ ኮርስ ከዓ ዕድል ረኺበ ማለት እዩ። ኣብ ሜዳ ሰላም ኣብ ሃማመተ ብመምህር ሰናይት ፍትዊ ተማሂረ ማለት እዩ። ኣብ ሳልሳይ ከዓ ኣብ AMS ኣስመራ ሙዚክ ስኩል ናይ ሳክስፎን ዕድል ረኺበ ኣብኡ ከዓ ሳልሳይ ኮርስ ተማሂረ ማለት እዩ። ሕጂ ኣብዚ ብዙሓት ሰባት ትላለ፣ ብዙሓት መምሃራን ትላለ፣ ብዙሕ ነገር ክትገብሮ ደለካ ነገር ከዓ ትፈልጥ ማለት እዩ። ጌና እውን ክንፈልጦ ደለና ብዙሕ ነገር ከም ዝተረፈና ከዓ ትርዳእ ማለት እዩ። ሕጂ ከም ዝድብለካ ዘለኹ እቲ ቀንዲ ኣበጋግሳይ ድሌት እዩ፣ ተውህቦ እዩ። እዋ ኩሉ እዚ መሳርሒ እዚ ክኽእሎ ከለኹ መዓስ ሒዝዮ መዓስ ክኢልዮ ብልክዕ እንደ ከምቲ ኣይርድአንን እዩ ብሓፈሻ ማለት እዩ። እቲ ድሌት ድዩ ወላ ንእስነት ከዓ ነይርኒ። ኣብ ንኡስ ንእሸይ ከለኹ ስለ ዝኸኣልክዎ ሰብ ጥራዝ ሒዝና ከ ኣነ ትምህርቲ ክራር ሒዘ እየ ዝኸይድ ነይረ። ሕጂ እሱ እቲ ፅልዋታት ኣብ ከምዚ ደረጃ ኣብፂሕኒ ማለት እዩ። ሕራይ፣ ቤዝ ክራርን በገናን ጽቡቕ ኢኻ ትጻወት። ካበይ ኣማዕቢልካዮ እዚ ኸ? ኦኬ፣ ከምዚ ዝበልካዮ ሕጂ እዘን ኪቦርድ ኦርጋን ወይ ከዓ ሳክስፎን ብትምህርቲ ተማሂረ እየ ማለት እዩ። እዘን ክራር፣ ቤዝ ክራር፣ በገና፣ ፍሉት ወይ ሻምብቆ ከዓ ብልምዲ እዩ ማለት እዩ። ድሌት ስለ ዘሎ ማለት ደይመፅእ ነገር የለ። ብጣዕሚ ምስኡ ኢና ንውዕል፣ ግዜና ነጥፍኣሉ ኢና ነርና። ንዓና ይርድአና ኣብ ትንሽ ንእስነትና ግዜ ብጣዕሚ ከምዚ ድብለካ ዘለኹ ሃኒፅኩም። ብጣዕሚ ሕጂ ፐርፌክት ሞር እቲ ብብዝሒ ትሬኒንግ ምግባር ናብ ሓደ ብሉፅ ነገር የብፅሓካ ማለት እዩ። ትገብሮ ዘለካ ነገር ሲ እንታይ በሃል እንዳፀረኻ ኢኻ ትኸይድ። ብዝያዳ ከዓ ኣብ ናይ ሓባር ስራሕ ምስ ኣተና ከዓ ነቲ ዝፀናሕና ብጣዕሚ ሓጊዝና። ሓጊዝና ክብለካ ክኽእል ከለኹ በይንኻ ክትጎይን ምስ ሰብ ምስቶም ዝፈልጡ ዓበይቲ ኣሕዋትካ መምሃራንካ ኮንካ ክትሰርሕ ዓብ ፍልልይ ዘለዎ። ኣብኡ ከዓ ኣብቲ ፅቡቕ ደረጃ ከለና ኣብኡ ስለ ዝተጠርነፍና ነዚ ኩሉ ምሻል ተን ዓቕምና ዘለኹና እዘን ሽዱሽተ መሳርሒ ክኢልናስ ቁሩብ ከምዚ ድብለካ ዘለኹ ክንሰርሕ ክኢልና ማለት እዩ። ናብ ስቱድዮ መዓስ ኣቲኻ? ንመን ተፃዊትካ ኣለኻ ምናልባት ሕጂ? ኦኬ። ተፃወትኩሎም ሰባት እኮ ዳርጋ ብዙሓት እዮም ማለት ሲ ካብ ብቆልዓይ ዝሪኦም ዝነበርኩ ስነ ጥበባውያን ክሳብ እዞም ሕጂ ንኣሹ ዘለዉ ዓበይቲ ኣርቲስት ኮይኖም ዘለዉ ስነ ጥበባውያን፣ ወላ እውን ከም በዓል ካብ ዓበይቲ ስነ ጥበባውያን ናይ ሃገርና በዓል በረኸት መንግስተኣብ ካብኦም ጀሚርካ ብጣዕሚ ብዙሕ ስራሕ እዩ። ብዙሕ እዩ። ብዙሕ እዩ ብቁፅሩ ከምዚ ክብሎ ኣይክእልን እየ ግን ብጣዕሚ ብዙሕ ስራሕ እዩ። ኣታ ዝፍቕርስ ክንደይ ዕሹ ልቢ የብሉን ግዲ መስለኒ። ልበይ ዝብሎ ኣፈይ ዘይነገሮ ኣብዚ ውሽጠይ ይሰማዓኒ ኣሎ። ሕራይ፣ እቲ ፍልልይ ከ እንታይ ትረኽበሉ? ሕጂ ብሳክስፎን ክትፃወት ከለኻ ኣብ ብዙሕ ኣጋጣሚታት እውን ንርእየካ እያ ሳክስፎን ክትፃወት ከለኻ። ዝያዳ ግን ኣነ ሕጂ ኣብቲ ሻምበቆ ደስ ዝብለኒ። እቲ ያታ ስለ ዝኾነ እቲ መቐረት ከ ኣለዎ። ኣለዎ ብጣዕሚ። እወ፣ ሕጂ ብስቱድዮ ዓይነይቲ ክትመልእ ከለኻ ዝያዳ ምስጠካ፣ ምስቶም ደለካ ርክባት ከ እንታይ እዩ? እወ፣ ሕጂ ከምዚ ድብለካ ዘለኹ ዳርጋ እቲ ተመስጦ እኮ ሓቂ ሓይሽ ኣነ ኣብ ሻምበቆ እዩ ደስ ድብለኒ። ቀንዲ ናታ ተመስጦ ከዓ እንታይ ተይልካኒ ፍሉይ ዓቕሚ ኣለዋ። ብጣዕሚ ማለት ኖርማል ንእሽተይ ነገር ትመስል ክትሪኣ ከለኻ ዋላ ክትሕዛ ከለኻ፣ ክትፃወታ ከለኻ ግን ወይ ምስ ሓዝካያ ንዓ ፅቡቅ ጌርካ ግን ዝተረፈካ ብዙሕ ነገር ከም ዘሎ ትፈልጥ ማለት እዩ። ኣብ ርእሲኡ ከም ዝትብሎ ዘለኻ ሳክስፎን ተማሂረ፣ ወላ እውን ብዙሕ ዓመታት ዳርጋ ተፃዊተ እየ። ግን እቲ ኣድህቦ ናተይ በቃ ወላ ኪቦርድ እውን ተመሪቐ ወዲኤ፣ ግን ከም ዝድብለካ ዘለኹ ዳርጋ ግዜ ኣጥፊኻሉ ሓደ ነገር ንዑ ገዲፍካ ናብ ካልእ እንታይ ይበሃል ክትኣቱ ቁርብ ውሳነ ናትካ ይሓትት ማለት እዩ። በርከስ እዚ ኩሉ ግዜ ኣጥፊኤ ገለ ኢልካ ናብኡ ክትምለስ ከከም ዓይነት ሰብ ማለት እዩ። ግን ቆራፅነት ክህልወካ ኣለዎ ሓፂሩ፣ ደድልየካን ደየድልየካን እንታይ ይበሃል ትገብር ኣለካ። ኣውራ። እዎ፣ ሕጂ ኣነ ቀንዲ በቃ ኣብኣ እየ ክድህብ ደለኒ ኢለ ዳርጋ ኦርጋንን ኪቦርድ ጠቕላላ ኣቋሪፀ፣ ሳክስፎን ግን ኣለኹ ማለት እዩ። ኣብ ሳክስፎን ከዓ ኣብ ላይፍ ወላ ኣብ ስቱድዮ እውን ይመልእ እየ ማለት እዩ። ከም ዝትብሎ ዘለኻ ግን እቲ ትራክ ንዓይ ብጣዕሚ ደስ ይብለኒ፣ እቲ ናይ ሻምብቆ ትራክ። ብዝያዳ ከዓ ኣብኡ ስለ ስራሕኹ ገና ከዓ ከም ዝድበልኩኻ ክሰርሖ ብዙሕ ተረፈኒ ነገራት ስለ ዘለኒ፣ ግዜ ሓትት ትኸውን፣ ዓቕሚ ሓትት ትኸውን፣ ነቲ በፂሕናዮ ዘለና ወይ ነቲ ሓሲብናዮ ዘለና ንክንበፅሕ ማለት እዩ። ግን እቲ ድሌትናስ ክሳብታ ዝተኻእለና ኣብቲ ዝደለናዮ ክንበፅሕ እዩ እቲ ሓሳብና ማለት እዩ። ኣብ ሓደ ኣጋጣሚ ገለ ተረኽቲ ንመፅሓፍቲ ብድምፂ ክቆርፁሲ ደልዩኻ ነይሮም ሓደ ግዜ ይዝከረኒ። ሕጂ ናቱ መቐረት ከ ኣለዎ፣ ናትካ ከ እቲ መሳርሒ ሙዚቃ፣ እቲ ዳህያት ናትካ እዩ። ስለዚ ሕጂ ከምኡ ኸትሓስቡ ዶ መሰነይታ ናይ ትረኻ መፅሓፍቲ ይኹን ናይ ከምዚ መደባትና ኸ ንኣብነት መሰነይታ ስኮሪንግ ዝብልዎ ንፊልም በሎ፣ ንድራማ በሎ፣ ንሶፕ ኦፔራ በሎ፣ ንሲትኮም፣ ንኻልእ ዶኩመንታሪ እውን ክኸውን ይኽእል። ከምኡ ኸ? እዋ፣ ከም ዝድበልካ እቲ ስራሕ ብጣዕሚ ገፊሕ እንዲ፣ ግን ንሓስቦ ኢና። ክትሓስቦ ከለኻ ግን ወላ ኣብ ስቱድዮ ወላ ብካልእና ሰሪሕና ኣብ ዝወደአናሉ እስከ እዚኣ ንፈትና፣ እዚኣ ንፈትና ተባሂልና ንፍትን ኢና ማለት እዩ። ካብቲ ንፍትኖ ከዓ ብጣዕሚ ፅቡቅ ስራሕ ኮይኑ ንረኸብናዮ ከም ኣልቡም ጌርና ክንዝርግሖ ኢልና ዘፅናሕናዮ ኣሎ። ኣሎ። እዎ። ዕጋበት እቲ ደይ ምህላው እዩ። እስከ እዚኣ ዶ ትንወስኸላ፣ እዚኣ ዶ ንወስኸላ እንዳበልካ ማለት ነባሪ ስራሕ ንክኸውን እቲ ሓሳብና ማለት እዩ። እምበር ኣሎ ወላ ማዕረ ንደገ ከይዱ ተወዳዳሪ ስራሕ ኮይኑ ኣብ ዓወዲ በፅሐ ሾርት ሙቪታት። ኦኬ፣ ኣሎ ብዙሕ ስራሕ ሰሪሕና ኣለና። ግን ከም ኣልቡም ሰሪሕና ክሳብ ሕጂ ኣይዘርጋሕናን ኣለና ማለት እዩ። ሕጂ ግን ሓሲብና ኣለና ማለት ኣውዲዮ ፀገም የብሉን፣ ሓቂ ሓይሽ ኣብቲ ቪድዮ ግን ሽግረና እዩ። ዓቕሚ የድልየና ብጣዕሚ። ሕጂ ዓቕሚ ስለ ዘድልየካ ከዓ ከምቲ ሓሲብካዮ ዘለኻ ክኾነልካ ስለ ትደሊ ቁሩብ ካልእ ስራሕኻ እንዳሰራሕኻ እንዳሰራሕኻ ክሳብ ኣልቡም ሰሪሕኻ ትዝርግሖ ማለት እዩ። እወ፣ ግን ሓደ ሓደ ግዜ ኣለዉ ንፉዓት ከዓ ከም ንበዓል ዮናን ምስ መንእሰያት ስነ ጥበበኛታት ኮይኖም ተሓባቢሮም ዝገብሩ፣ ምስኦም ተዋሂድኩም ከ እንታይ ትገብሩ? እወ፣ ሕጂ ኣለዉ ንፉዓት ብጣዕሚ ከም ዝብለካ ኣለኹ። ሕጂ ኣብዚ ውሽጢ ኣስመራ እኮ ፀገም የብሉ። እቲ ንደልዮ ንሕና ሕጂ እቲ መሳርሒ እዚ ጥንታዊ መሳርሒ እንዲ ልክዕ ካብቲ ድመፀሉ ጀሚርካ ከም ዶኩሜንታሪ ማለት እዩ፣ ከም ታሪክ ብሙዚቃስኒ ሂስትሪ ማለት እቲ ታሪክ ትነግሮ ማለት እዩ። ሕጂ እቲ ሓሳባት ከዓ ግፍሕ ድበል እዩ። መገሻታት ክትገይሽ ኢኻ። እቲ መገሻ ከዓ ናይ ሓንቲ መዓልቲ ክልተ መዓልቲ ኣይኮነን፣ ብዝሕ ድበለ ግዜ ይወስድ እዩ። ኣብ ርእሲኡ በይንኻ ትሰርሖ ስራሕ ኣይኮነን፣ ሰባት ክትውስኽ ኢኻ። ሕጂ ነታ ሓንቲ ስራሕ ከምኡ ጌርካ ሰሪሕካ ሓንቲ ስራሕ ክትሰርሕ ትኽእል ኢኻ። ኣልቡም ግን ከምኡ ጌርካ ክትሰርሓ ቁሩብ እንታይ ይበሃል ገብረካ እዩ። ኖርማል ኣብ ዝኾነ ቦታ ኮንካ ተሳኢልካ ክትሰርሖ ትኽእል ኢኻ፣ ፀገም የብሉ። ግን ከምዚ ኣሎ እቲ ድሌትና ስኒ ኣብቲ ናይ ተወዳዳሪ ስራሕ ኣትዩ ተወዳዲሩስ ዕዉት ስራሕ ንክኸውን እዩ። እቲ መደብኩም። ሕራይ፣ ኣብተን ኣብ ፌስቲቫላት ናይ ዓለም ወይ ድማ ኣብ ኣህጉራዊ ውድድራት ናይ ድራማታት ተሳተፋ እስከ ክንዛረበለን፣ ከመይ እዩ ነይሩ ኣሰራርሓኡ? እዎ፣ እሰን ሕጂ ዳርጋ እቲ ኣሰራርሓ ከም ዝድበልኩኻ እታ ቀዳመይቲ ዝሰራሕናያ ስራሕ ሾርት ሙቪ እያ ነይራ። ሓፃር ድራማ። እዎ፣ ሓፃር ድራማ እያ ነይራ። መጀመርታ ምስ ሰራሕናያ ብጣዕሚ ፈትዮማ ማለት እዩ። ምስ ፈተውዋ ኣብኣ ከለዉ ስቕ ኢሎም ሰዲዶማ ማለት እዩ። ቀዳመይቲ ኮይና ተዓዊታ ማለት እዩ። ናይ መን እያ ነይራ? ናይ ሴም እበሃል። እዎ። ሕጂ ብጣዕሚ ፈትዮም። ኣብ ካልኣይ ግዜ ከዓ ሰሪሕና ከዓ ዝሰደድናዮ ከዓ ብጣዕሚ ሳውንድ ትራክ ኣድኒቖሞ፣ ብጣዕሚ ፅቡቕ ስራሕ ኢሎምና። ኣብዛ ሳልሰይቲ ግን ብሕጂ ተሰሪሓ ኣይተወደእትን ኣላ፣ ግን ሰሪሕና ከዓ ኣብቲ ዝግብኦ ቦታ ንብፃሕ ኢና ማለት እዩ። ኣብቲ ደድልየካ ቦታ ጀሚርካ ክሳብ ትውድእ ትንፋስ ደድልየካ ክትዕቅን ኣለካ ማለት እዩ። ኣብ መንጎ ትንፋስ ክሓፅረካ የብሉን። ወላ ትንፋስ ምሕፃር ጥራይ ከዓ ደይኮነ ኣብቲ ጣዕሚ ማለት እዩ። ስታካቶ ንብሎ ንሕና፣ ኣብቲ ስታካቶ ደድልዮ፣ ኣብቲ ሌጋቶ ደድልዮ፣ እንታይ እንታይ የድልዮ በቲ ትንፋስ ዓቂንካ ክትሃርም ከለኻ ወሳኒ እዩ። ብዝያዳ ከዓ እዚ ትብሎ ዘለኻ ትንፋስ ቶን ማለት እዩ። ቃና ድሃይ። ቃና እዎ። ኣብ ሻምብቆ ተራ ኣለዎ ብጣዕሚ። በርከስ ንሕና ለሚድናዮ ስለ ዝኾንና ብዙሕ ኣይርድአናን እዩ። እዚ 2 ሰዓትን ፈረቓን ድበልኩኻ ምርኢት እዩ እምበር ኣብ ልምምድ ዳርጋ ሙሉእ መዓልቲ ክትነፍሕ ክትውዕል ብጣዕሚ እንታይ ይበሃል እዩ በዳሂ ማለት ሲ እቲ ኣየር ጥራይ ሙሉእ መዓልቲ ክተውፅእ ምውዓል ንዓይ ቁሩብ ኣይርድአንን እዩ ምስ ግዜ ስለ ዝለመድክዎ እምበር እቲ ካልእ ሰብ እንታይ ይበሃል እዩ ኮይንና ምሻ ኣለካ ብዙሕ ገለ ናይ ትንፋስ ሕፅረት ትገብረሉ ገለ ከዓ ከይበልዐ ክነፍሕ ኣይክእልን። የጥሜካ እዩ ገለ ስለ ዝበሃል በሊዖም ካልኣይ ግዜ ይምለሱ። ሕጂ ቀንዲ ደሸግረና ንዓና ኣብቲ ሙሉእ መዓልቲ ደይኮነ ድሕሪ ድራር ድሕሪ ሰዓት 6 ደሎ ስራሕ ክሳብ ሰዓት 1፣ ሰዓት 2፣ ሰዓት 3 ናይ ለይቲ ንሰርሓሉ። ስቕ ኢልኩም እዮም ዝሰርሑ። ስቕ ኢልና ኢና ንሰርሕ። ሕጂ ከየቋረፅካ ክሳብ ሰዓት 4 ናይ ለይቲ ክሰርሕ ክብድ ይብል እዩ። ንእስነት ስለ ዘሎ ድዩ ወላ እንታይ ግን ኣይርድኣና ንዓና እምበር ቁሩብ በዳሂ ኣብቲ ትንፋስ። እዋ፣ ነዚ መሳርሒ ሙዚቃ ደረጃ ዓለም ንኸተፍልጥዎ ፃዕርታት ከም ዘድሊ ፍሉጥ እዩ። እዋ። እዘን ክሳብ ሕጂ ጌርኩመን ዘለኹም ኣብ ዝዓበየ መድረኽ ንኽበፅሓ እንታይ ብድሆታት ዝፅበየኩም ኣሎ? ሓደ ኣብ መወዳእታ፣ ናይ መወዳእታ ሕቶይ እውን እተን ኣዳሊኻየን ዘለኻ ሲ መዓስ ክንርእየን ኢና ወይ ድማ መዓስ ክንሰምዐን ኢና ናብ ህዝቢ? እዋ። ሕጂ እታ ቀዳመይቲ ክምልሰልካ፣ እቲ ተሪፍና ዘሎ እቲ ዝዓበየ ሓሳብና ማለት እዩ። ንሱ እዩ ማለት ሲ ኣብ ተገደደስ ካብ ሃገርና እንተኽኢልናስ ውፅእ ዝበለ ከዓ ኣብቲ ዓለም ለኻዊ ፌስቲቫላት ይኹን ስራሕ ዝካየደሉ ኣብኡ ብቑዕ ስራሕ ክንሰርሕ ማለት እዩ። ይወዳደሩ እዮም፣ ውድድር ኣለዎ ኣብቲ ፌስቲቫላት ማለት እዩ። ናይ ዓለም ለኻዊ ውድድር ፌስቲቫል ብሉፃት ኮይነን ዝወፃ ሃገራት ኣለዋ። ኣብኡ ተወዳዲርና ከዓ ኣብኡ ዕዉት ስራሕ ክንሰርሕ እቲ ዓብዪ ድሌትና እዩ ማለት እዩ። ብዝያዳ ከዓ እዚ ዝበልካዮ ክላሲካል ከዓ ኢንስትሩመንታል። እዎ፣ ኢንስትሩመንታል ማለት ከምዚ ዝበልኩኻ እቲ ዕጋበት ደይምህላው እዩ እምበር ተወዲኡ ወላ ሓንቲ እተን ተረፈና ሰለስተ ስራሕ እየን ዘለዋ። እሰን ከዓ ናተን ኣብ መዕለቢ ኣብ መወዳእታ ኣብፂሕናስ ኣብዚ ቀረባ እዋን ክንዝርግሐን ተስፋ ኣለና። ሮቤል ተስፋይ መሓሪ፣ ከም ሙዚቀኛ፣ ኣቀናባሪ፣ ኣዋሃዲ፣ መራሒ ባንድ ኮንካ ብዙሕ ስራሕ ትሰርሕ ኣለኻ ብንኡስ ዕድሜኻ፣ ብዓብዩ ድማ ምስ ጉጅለ ባህሊ ስብሪት ኣገዳሲ ናይ ሙዚቃ ኣበርክቶ ትገብር ኣለኻ። ንሎሚ በዚ ክንዛዘም ኢና። ካልእ ግዜ ግን ብዝሰፍሐ ክንዕልል ተስፋ ገብር። ኣዝየ የመስግነካ፣ የቐንየለይ። እሺ፣ ቴንክ ዩ። ርሓው፣ ኣነ እውን እንዳመስገንኩ እየ ነዚ ድሃብኩምና ዕድል ብጣዕሚ የመስግን። ዝኸበርኩም ተኸታተልትና፣ ምስ ስነ ጥበበኛ ሙዚቀኛ ሮቤል ተስፋይ መሓሪ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።